ሃይ። ኣዜብ። ሕጂ ከዓ እንታይ ክዛረብ ደልየ ኣለኹ? ሕማቕ ቆልዓ፣ ንፉዕ ቆልዓን የለን። ኦኬ፣ ኩሉ ቆልዓ ነናቱ ፍልጠት ኣለዎ። ሕጂ እቲ ቆልዓ ድሕን ድሒሩ ርኢናዮ፣ ኣብ ገዛ ክመሃር ክኽእል ኣለዎ፣ ሰብ ክምህሮ ክኽእል ኣለዎ። ምኽንያቱ ኣብዚ ግዜ እዚ በቲ ዕድሚኦም እዮም ቆልዑት ኣብ ሓደ ክላስ ዝኣትዉ። ኦኬ፣ ግን ከምቲ ሓደ ዓይነት እቲ ኣመሃህርኦም ሓደ ዓይነት ትምህርቲ እዩ ድምህርዎም። ኣመሃህራ እቲ ቴክኒክ ዝጥቀምሉ ናይ ኣመሃህራ ሓደ እዩ። ሕጂ እዚ ንኹሉ ቆልዓ ክርድኦ ኣይክእልን እዩ። እቲኦም መምሃራን ከማን ከምኡ ገይሮም ክመሃሩ እዩ ተማሂሮም። ኦኬ፣ ሕጂ ዳሳይ መብዛሕትኦም ሕጂ በቲ ናይ ቀደም ኣመሃህራ ደቆም ከምህርዎም ዝደልዩ ወይ ኣብ ገዛ ይምህርዎም ወይ ትምህርቲ ኣይሰድዎምን ስጋዕ እቲ ገለ ገለ ዕድመታት ኣብ ገዛ ምህርዎም። ምኽንያቱ እቲ ትምህርቲ ከምቲ ቆልዓ ክመሃሮ ዝግብኦ ኣይኮነን ኢሎም ዝኣምኑ ፋሚሊታት ኣለዉ። ዋላ መርመራ ክምርመሩ ከማን ይደልዩ ኣለዉ። ምኽንያቱ እቲ መርመራ ከማን ኮምፕሊትሊ ዲፈረንት እዩ። ሕጂ ናይ ሻድሻይ ክፍሊ ዝመሃርዎ መርመራ ንሻብዓይ ክሓልፉ ከምቲ ዝመሃርዎ ኣይኮነን። ኣብ ገዛ ነቲ ቆልዓ ናይ ግድን ክትምህሮ ክትክእል ኣለካ። መፅሓፍቲ ርኢኻ። ሕጂ ኣነ ናይ ዓዲ እንግሊዝ እየ ዝፈልጥ። ኣብ ዓዲ እንግሊዝ ንጓለይ ንምህራ ነይርና፣ መፅሓፍ ገዚእና። ምኽንያቱ እቲ መርመራ ድብሉኻ ሓደ ከም ዘይኮነ። ሕጂ እዚ ኩሉ ኣደ ክትፈልጥ ክትክእል ኣለዋ። ከመይ ዓይነት መርመራ ኢና ኣድቫንስ ከይዳ ከተጣይቅ ኣለዋ። ምኽንያቱ ከም ሻድሻይ ከም ናይ ዓድና ጀነራል ማለት እዩ። ካብ ፕራይመሪ ንሰከንደሪ ክሓልፉ ከለዉ። ሕጂ እቲ ቆልዓ ድሕን ደኺሙ ወይ ከዓ ክሓርቕ ሆምወርክ ክገብር ድሕን እቲ ኣደ ክትፅዋዕ ገለ መለ ክስከፍ ከም ዘይብልካ ኣደ ክትኾን ዋላ ኣቦ ይኹን። ምኽንያቱ ኩሉ ሰብ ይፈልጥ እዩ። ዋላ እታ መምህር ከማን ንምንታይ ትፈልጥ እያ? ነቲ ቆልዓ ከተረድኦ ኣይከኣለትን። ናይ መን እዩ እቲ ድኽመት? ናይቲ ቆልዓ ድዩ? ሶ ደቅና ከምዚኦም ከምዚኦም ክበሃሉ የብሎምን። ክሕገዙሎም ክለለ ከዓ ኣለዎ። እቲ ናታቶም ድኽመታት እቲ ዝደልይዎ እንተ ደኣ ኮይኖም ኣበይ ኣሎ እቲ ሽግር? ንምንታይ ከምቲ እቲ ዝተረድኦ እቲ ዓይነት ኣመሃህራ ምስኡ ወላድካ ተወዳድሮ? ሓደ ክወዳደር የብሉን። ኩሉ ሰብ ነናቱ እንታይ ይበሃል፣ ነናቱ ጊፍት ኣለዎ። ኣብ ርእሲኡ ከዓኒ ድሕን ክትሕግዞ ደሊኻ ነቲ ቆልዓ ከምቲ ድመስሎ ዓይነት ኣመሃህራ ኣብ ገዛ ተጣይቐሉ። ብዙሓት መምሃራን ኣለዉ ሕጂ ሓበሻ ኤርትራውያን ተጣይቐሉ ወይ እቲኣ ስጋ ኣብቲ ድሓልፉኻ ድሕን ከምዚ ናተይ ኮይኑ ኣነ ንጓለይ ክምህራ ኣይክእልን ሕጂ። ጸኒሓ ኣላ ካብ ትሓልፈኒ። ስለዚ መን እንታይ ይምህር ኣብ ሳይንስ ድሕን ትድምዕ ኮንካ ወይ ከዓኒ ኣብ ማትስ ትሕግዞም ነቶም ቆልዑት ማለት እዩ። ሕጂ ብሕልፊ ዝኾነ ነገር ክትመሃር ትኽእል ኢኻ። ኣብ ዩቲዩብ ዝኾነ ነገር ድሕን እቲ ዕድመታት ገለ ትደልዮ ሳብጀክት እቲኻ ዝኾነ ክትመሃር ትኽእል ኢኻ። እቲ ሓንቲ ክብላ ዝደሊ ሕማቕ ቆልዓ የለን። እዚ ሕማቕ ወደይ እቲ ዓቢ ንፉዕ እምበር ተሓሚቑኒ ክሰምዑ ከማን ከምኡታት የብሎምን። ሕማቓት ኣይኮነን። ምኽንያቱ ንዓኻ ዝበለጽካ ሰብ ኢሎም ስለ ዝሓስቡኻ ከም ወለዶም፣ ከም ወላዲኦም መጠን ኣብ ክስታዮም ከእትውዎ እዮም። ኣብ ደሞም ክኣትዉ እዩ። ሕማቓት እዮም። That's it። ካልእ ሰብ፣ ሕጂ ኩሉ ሰብ ሕማቕ ክብሎም ከሎ ይወስድዋ እዮም። ሰብ ንምንታይ ሕማቓት ኮይኖም ኣይኮነን። ሕማቕ የለን። ኩሉ ነናቱ ጊፍት ኣሎ። ንሕና ፍጥረት ክንፍጠር ከለና ምሳና ተፈጠረ ጊፍት ስለ ዘሎ ሕማቕ ቆልዓ የለን። ሕማቕ ኣመሃህራ። ዳስ ኣብ ዓድና ቀደም ኣጓዕረር ድብሉ ከረድኡኻ። ኣብዚ ይበኻ ስርሐያ ስርሐያ ናትካ ጉዳይ። ስለዚ እቲ ቆልዓ ከመይ ገይሩ ደኣ ክፈልጥ? ብሕልፊ ኣብ ገዛ ድሕን ሓገዝ ዘይረኸበ ከቢድ እዩ። ሶ ዳስ ዋይ መብዛሕትኦም ቆልዑቶም ኤክስትራ ትምህርቲ፣ ኣንለስ እቲ ቆልዓ ብራይት ኮይኑ ክብልዎ ከለዉ ስማዕ ኣቢሉ ናቱ ስራሕ ስራሕ ኣቢሉ ዝውድኦ ሪኻ። ሕጂ እቲ ናይቲ ኣመሃህርኦም ይርዳእ እዩ ማለት እዩ። እቶም ብሪልየንት ዝኾኑ ግን ምናልባት ናይቲ ኣመሃህራ ድሕን ዘይተረድኦም ሕማቓት ማለት ኣይኮነን። ሶ እዚኣ ክንፈልጥ ኣለና። እዚኣ እያ ክብል ደልየ። ኣብ ርእሲኡ ከዓኒ እቲ ቆልዓ ቀስ ኢሉ ይኣቱ ኣብቲ ሲስተም፣ ኣብቲ ኣመሃህራ ስጋዕ ዝለምዶ ኣጃስት ክገብር። ምኽንያቱ እቲ ናይ ውሽጡ ፍልጠቱ፣ እቲ ናይ ውሽጡ ኣሰሓሕባ ትምህርቲ ፍልይ ዝበለ ክኾን ይኽእል እዩ። ስለዚ ደይ ምድፋኡ፣ ደይ ምድፋኡ ነቶም ቆልዑት። ምኽንያቱ ድሕን ሓሲብካዮ፣ እዚ ኩሉ ተጻዒሩ፣ እዞም ንፉዓት ተምሃሮ ዝበሃሉ ይጽዕሩ፣ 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 ይመሃሩ፣ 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 ዲግሪ ዘቕሉ ገለመልታት፣ ኣብ መጨረሽታ ከ እንታይ ይገብሩ? ያ፣ ስለዚ እዚታት ከነስተውዕል ክንክእል ኣለና። ደቅና ኢንጆይ ክገብርዎ ክኽእሉ ኣለዎም። ኦፍ ኮርስ፣ ብሰዓቶም ክድቅሱ ኣለዎም። ብሰዓቶም ሕማቕ ኮይኑ ማለት ክጻወት 24 ሰዓት ክትገድፎ ማለት ኣይኮነን። እቲ ሩቲን ናይ ተምሃራይ ክህልዎ ኣለዎ፣ ኣብ ደሙ፣ ኣብ ሲስተሙ፣ ኣብቲ ፕሮግራሙ። ግን ኣብቲ ዝደልዮ ነገር ኢንካሬጅ ክትገብሮ። ኖ፣ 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 ወደይ ዶክተር እዩ ክኸውን፣ ጸራባይ ኣይከውንን እዩ። ጸራባይ ድሕን ናይ ጽርበት፣ ብኤርሊ ናይ ጽርበት ድልየት ኣለዎ ኮይኑ ኣብኡ ኢንካሬጅ ክኸውን ኣለዎ። እሱ እዩ ዝርድኦ፣ ኣብኡ ክፈጥር ይኽእል እዩ። ያ። ስለዚ ንሕና ንደልዮ ዘይኮነስ ንሳቶም ዝደልይዎ በቲ ከምቲ ዝደልይዎ ሓገዝ ከዓ ብዓቕሊ ክሕገዙ ኣለዎም። እምበር ጸጥ ኢሎም ኣጽኒዖም 24 ሰዓት ከምዚ 8 ሰዓት ገለ 24 ሰዓት ኣብኡ ጥራሕ ምምሃር፣ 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 ዳሕራይ እንታይ ይኾኑ? ስትረስ ይፈጥሩ። ስትረስ እንታይ ትገብር ኢልና? ስትረስ ሜንታል ሄልዝ እያ ትመጽእ። ንሕና ከዓሲ፣ ንሕና ደቅና እኮ ጽቡቕ ክኾኑልና ኢልና ኢና ነምህሮም እምበረይ ኣብ ስትረስ ክኣትዉ ኣይኮናን። እዚኣ ክነስተውዕለላ ክንክእል ኣለና። ያ፣ ምኽንያቱስ ንምንታይ ኣነ ንውላደይ ንምንታይ ሰት ይገብሮ? ተማሂሩ፣ ተማሂሩ፣ ወይሰከ ሽም ጥራሕ። ንሽም ኣይኮነን፣ ሰብ ንኸፈልጥ ክመሃር ኣለዎ። ንክፈልጥ ኣበይ ጽምኢ ዘለዎ፣ ኩሉ ኤርትራዊ ጽምኢ ኣለዎ። ብሕልፊ፣ ብሕልፊ ኤርትራውያን፣ ምኽንያቱ ንዓና ኤዱኬሽን ጸኒሓ ኣላ፣ ተቋሪጽና ስለ ዝነበረ፣ ኩሉ ነገር እዩ ንዓና ኤዱኬሽን። ንኻልእ ሰብ ግን ኣይኮነን። ምኽንያቱ ርእዮሞ ኣለዉ፣ በጺሖሞ ኣለዉ፣ ኣይተዋሓጠሎምን። ስጋዕ ደይ ኢሉ ወሓጠልና ንዓና ከዓኒ። ምፍላጥ ከዓ ጽቡቕ እዩ፣ ክንፈልጥ ኣለና። ሽዑ እንታይ ናብ ምንታይ ከመይ ከመይ ይኾን፣ ዋላ እቲ ናትካ ጊፍት ድሕን ወፂኡ ቀልጢፍካ ተረኸቦ። ምስ ናትካ ጊፍት ዘለካ፣ ምስቲ ትመሃሮ ተመዛዝን ትኽእል፣ ይቀለልካ። ሕጂ እቶም ቆልዑት ዓሻታት፣ ደንቆሮታት እዮም፣ ኣይፈልጡን እዮም፣ ምጽናዕ ኣብዮም፣ ርእሲ ኣብዮም፣ ገለመለ ክበሃል የብሉን። ኩሉ ሰብ ርእሲ ኣለዎ። ኣመሃህራ እዩ። ሕጂ ዝኾነት ኣደ ወይ ኣቦ ወደይ ሕማቕ እዩ ዝብል፣ እሱ ሕማቕ ክብል ኣይክእልን፣ ኣይደልን እየ። ግን እስኻ ኸማነይ ኣረዳድኣ ጎዲሉካ ኣሎ፣ እስኹም ኣረዳድኣ ጎዲሉኩ ኣሎ እየ ዝብል።